Yo. ሰላም ዝኸበርኩም ተዓዘብቲ ኤሪቲዩብ፣ ከመይ ትኾኑ? ከመይ ኣለኹም? ኣብ ናይ ሎማዓንቲ መደብና እምበኣር ኣብ ካናዳን ኣብ ካልእ ሃገራት ዝነብሩ ኣሕዋትና ሲስተም ክትኣቱ ኣለካ፣ እቲ ሲስተም ክትርድኦ ኣለካ ዝብላ ብብዝሒ ቃላት ዝደጋገማ ኣለዋ። እምበኣር ነቶም ኣብ ሃገራት ዓረብ ወይ እውን ኣብ ኣፍሪቃ ዝነብሩ ኣሕዋትና እዛ ሲስተም እንታይ ማለት ምዃኑ ብዙሕ ኣይትርድኦምን እያ። ንሎማዓንቲ ግን ሕጽር ዝበለት መልእኽቲ ከመይ ምዃኑ እቲ ሲስተም ናይ ምዕራባውያን እተረድእ ንእሽተይ ሓሳብ ኣላ እሞ ንዓኣ ከካፍለኩም እየ። ክሳብ መወዳእታ ሓቢርኩም ምሳና ክትጸንሑ ብኽብሪ ዕድመኩም። Three, two, one. እስከ ሓውና እንታይ ኢኻ ክትብለና? ዝሃስየና እስከ እንታይ መስለኩም? ኣብ ካናዳ ምስ ኣተና ወይ ኣብዚ ምዕራባውያን ሃገራት ምስ ኣተና ናምበር ዋን ሚስቴክ እንታይ መስለኩም? ኣብ ፋይናንሻል ሊትረሲ ዘለና ኣፍልጦ፣ ብዛዕባ ፋይናንስ፣ ብዛዕባ ገንዘብ ዘለና ኣፍልጦ ኣይተቐየረን። ሓንቲ ካብ ጻዕዳ ካብ ዝተዓዘብኳ ነገር ክነግረኩም። 1 ዓመት፣ 2 ዓመት፣ 3 ዓመት፣ ናይ ቀዳሞት ዓመታት ሰሪሕካ ገንዘብ ክትኣቱ ኢኻ ትጎይ፣ ማለት ምስቲ ናብራ ክትመሳሰል ምስዛ ዓዲ። ድሓር ምስዛ ዓዲ ግን ኣብ 3 ዓመት፣ ኣብ 5 ዓመት ክትወሃሃድ ኢኻ፣ ብፍላይ ኣብ 3 ዓመት። ብድሕሪኡ ግን ኣብዚ ዓዲ ሲስተም ከመይ ይኸይድ ክትፈልጥ ኣለካ። ናይ ዝሰርሓካ ኣይኮነን። ገንዘብ ብኸመይ ሴቭ ክትገብር ትኽእል እዩ እቲ ምስጢር። ሓንቲ ኣነ ዝተምሃርኳ ክሕክየኩም እንተኾይነ፣ ካናዳ ናይ ሲስተም ዓዲ እዩ። ብሲስተም ጥራሕ ትብድሆ ትኽእል። ብሲስተም ገዛ ትገዝእ፣ ብሲስተም መኪና ትገዝእ፣ ብሲስተም ሃብቲ ካዕብት። ናይ ታክስ ሲስተም ብዙሕ ኣሎ። ፋይናንሻል ሲስተም ንመሃሮ። እታ ንዓ በጃኻ ዋ፣ ንዓስከ፣ ኣነ እኮ ብጣዕሚ እያ ትገርመኒ። እንታይ ሲስተም፣ ሕጅስ ሲስተም ገለ ናይ ሲስተም ዓዲ ከምዚ ገለ ምስጢር ዝረኸብካስ፣ ከምዚ ከምዚ እቲ ሲስተም ኢልካ ዘይትዛረብ እንድሕር ናይ ሲስተም ዓዲ ኮይኑ። ናይ ዝሰራሕካ ኣይኮነን ብሲስተም ኢኻ ትነብሮ። እንታይ ብሲስተም? ኬድካ ንመንግስቲ እስከ ሰብ ከይረኣየካ ሲስተም ጌርካ እስከ ገዛ ሃበኒ ገለ ዲኻ ትብል? ሰክት በቃ ኣጉል ዝኾነት ነገራት ሒዞም እዮም ዝመጹልካ። ብኸምኡ እየ ኣነ ኣምሓርኛ ዘምጽእ። ምኽንያቱ ኩሉ ገላሊጾም እዮም ዝዛረቡ። ሲስተም፣ ሲስተም፣ እዚኣሲ በቃ ተሕርቐኒ ቃል ኣብዛ ዓለም እንተሃልያ ኣነ ካናዳ ካብ ዝመጽእ እዛ ሲስተም ትብል ቃል እያ። እንታይ ሲስተም? ዋላ ዝኾነ ዕንቅፍ ኢልካ ተወዲቕካስ፣ ያ፣ እዚኣ ብርከይ እንዴ ተሃስየ ኢልካስ ኣብቲ ሲስተም ስለ ዘይኣተኻ ኢኻ። ዳዊት ዴቭ ሓደ ካብቶም ዝፈትዎም ዘድንቖም ዩቲዩበራትና እዩ። ምኽንያቱ፣ መጸጸጽ ጥራሕ ክብል ኣሕልፋን እዩ እዛ ግዜ። ናይ ሕልና እውን ስለ ዝሕውሰላ ብጣዕሚ እየ ዝፈትዎ። ሕጂ ተዘይተጋግየ ኣብ ቀረባ ግዜ እዩ ንካናዳ መጺኡ መስለኒ። ሕጂ ምስ መጸ ሲስተም፣ ሲስተም እናበሉ እናዊጾም እዮም ቀቲልኒ እዩ ሰሓቕ። ሕጂ ዴቭ ዓርከይ እንታይ መሲልካ? ኣይትጽላእያ፣ ሲስተም ኣሎ። ግን ከም ዝበልካዮ ኣብዝሕዎ ደኣ ኮይኖም እምበር። ሕጂ ኣነ ሄልዝ ኬር ሲስተም፣ ትራንስፖርቴሽን ሲስተም፣ ባንኪንግ ሲስተም ወይ ከዓ MSP፣ ሜዲካል ሰርቪስ ፕላን ሲስተም ኢለ ካብ ዘደንቁረካ ከምኦም በቲ ከም ኒው ካመር ንካናዳ ክንመጽእ ከለና ብፍላይ ንሕና ኤርትራውያን ዝገጥሙና ብድሆታት ንኡ መሰረት ገይረ ንዓና ከም ዝርድኣና ገይረ ከብርሃልካ። ዴቭ ነብሲ። ናብዚ ዓዲ ክንመጽእ ከለና እተን ናይ መጀመርያ 3 ዓመት ኢንጆይ ኣይትገብረን እያ። ጸላዕላዕ እየን ዝብላኻ ማለት እዩ። እተን ናይ መጀመርያ ኣብ መበል ራብዐይቲ ዓመት ኢኻ ትፈትዋ ካናዳ ኢንጆይ ክትገብራ ትጅምር። ንምንታይ ተልካኒ? ኣብ ሲስተም ስለ ክትኣቱ ከቢድ ስለ ዝኾነ። መፍትሒ ግን ኣለዎ። እታ 3 ዓመት ስማርት ዝኾነ ሰብ ከማኻ መፍትሒ ኣለዎ። ሕጂ ኣነ ሲስተም እናበልኩ ኣየደንቁረካን እየ፣ ከብርሃልካ። እንታይ ኣቲካ ካብ ኣምሓርኛ ገለን ጥራሕ ትሰምዕ? ኣነ ብትግርኛ ከብርሃልካ እየ ሲስተም። ካብቲ ሽግርና መሰረት ገይረ ማለት እዩ። ሕጂ ስራሕ ክትኣቱ ትደሊ፣ ምጽእ ምስ በልና ኤርትራውያን ትፈልጥ ኢኻ። ጠዋሊ ናብ ስራሕ ክንኣቱ ኢና ንደሊ። ሕጂ እቲ ካናዳውያን ዝሓትዎ ዝደልይዎ ነገራት እሱ እዩ እቲ ሲስተም ዝበሃል ማለት እዩ። ሕጂ ረዙሜ ዝበሃል ኣሎ። ኣብ ዝኾነ ስራሕ ምስ ትኸይድ ረዙሜ ምጽእ እዮም ዝብሉኻ። ረዙሜ ከይሓተተ ዝእትወካ ስራሕ የለን። ሕጂ እዚኣ ሲስተም እያ ንባዕላ። ሕጂ እታ ረዙሜ እንታይ እያ? ናትካ ፕሮፋይል ኣብታ ረዙሜ ክጽብቕ ክኽእል ኣሎ። እሶም ዝደልይዎ ጠለባት ኣብቲ ረዙሜ ክማላእ ክኽእል ኣለዎ ማለት እዩ። መጀመርያ ዝሓቱኻ ሕጂ ኣብ ካናዳ ወርክ ኤክስፒሪየንስ ኣለካ ድዩ? ካብ ኣዲስ ኣበባ መጺኻ ናይ ካናዳ ኤክስፒሪየንስ ካበይ ክህሉ? ስማርት ዝኾነ ሰብ እንታይ ይገብር? ሲስተም ዝፈልጥ ማለት እዩ። ምእታው ሲስተም ኣሎ ድዩ የለን ዝፈልጥ እንተ ደኣ ኮይኑ፣ ቮለንቲርስ ዝበሃል ኣሎ። ኬድካ ንሓደ መዓልቲ ንክልተ መዓልቲ ዋላ ጥራሕ ቮለንቲር ክገልግል ደልየ ትብሎም፣ ኣብኣ ትሰርሕ። ጅብ ዘለኹዎ ፕሮቪንስ ሃቢታት ፎር ሂማኒቲ ዝበሃል ኣለዉ፣ ፈለኛሙ ኣለዎም። ኣብኡ ኬድካ ትቆርጸሎም፣ ስቶሬጅ ኣለዎም፣ ትስከመሎም። ንክልተ መዓልቲ እኽልቲ እያ። ሽዑ ፍታ ረዙሜኻ ቮለንቲር ኣገልጊለ ነይረ ኢልካ፣ ኤክስፒሪየንስ ኣለኒ ናይ ካናዳ ኢልካ ብኣ ትምዝግባ ማለት እዩ። ፕሮፋይልካ እንታይ ጌርካ ኣለኻ? ሓፍ ኣቢልካ ኣለኻ ማለት እዩ። ካልእ ኤሌክትሪክ ሓፂር ሓፂር ኮርሳት ትወስድ፣ ግዜ ዘይወስደልካ። ንምንታይ? ናብቲ ሲስተም ንክትኣቱ መጠን። ኤሌክትሪክ ፓሌት ጃክ ትበሃል ኣላ ሕጂ። ሕጂ ሳ ሓድሽ ሰብ ዘይፈልጣ ኣብ ዓድና የላን ርእያ ኣይፈልጥን እየ። ኣብዚ ዓዲ ምስ መጻኹ እየ ፈሊጠ ኣነ። ክትጥቀመላ ተደፈቲንካ ትፈናጠር እያ፣ ሓደገኛ እያ። ሕጂ 2 ሰዓት ገሊኣ ትወስደልካ እታ ኮርስ ትወስዳ። ኤሌክትሪክ ፓሌት ጃክ ኮርስ ወሲደ ሰርቲፊኬት ኣለኒ። ኣፍታ ረዙሜ ናይ ሰርቲፊኬት ትብል ቦታ ትጥቅዓ። ፕሮፋይልካ እንታይ ትገብር ኣለኻ? ሓፍ። ረዲኻን? መብዛሕትኡ ሰብ ሕጂ ናብ ካናዳ ዝመጽእ ካብ እስራኤል፣ ሬስቶራንት ገለ መለ ክሰርሕ ዝደሊ። ኣብ እስራኤል ከለና ከምኡ ንሰርሕ ስለ ዝነበርና። ስቕ ኢልካ ሬስቶራንት ይእትዉኻን እዮም ኣብዚ ሕጂ። ፉድ ሴፍቲ ሌቨል 1 ዝበሃል ኣሎ። እሳ ኮርስ ትወስዳ። 5 6 ሰዓት እያ ትወስደልካ። እሳ ወሲድካ ሰርቲፊኬት ህቡኻ እዮም። ሰርቲፊኬት ናይ ፉድ ሴፍቲ ሌቨል 1 ኣለኒ ኢልካ ትጥቃዕ። ስማርት ሰብ እዩ ዝገብሮ ግን እዚ። መጺኻ 3 ዓመት ስቕ ኢሎም እዮም ድቅሱ ደቂ ዓድና። ፎርክሊፍት ኦፕሬተር እሳ ትወስዳ ፍታ ረዙሜኻ ትጥቅዓ። ፕሮፋይልካ እንታይ ይኸውን ኣሎ? ሓፍ እብል ኣሎ። እዚ ማለት እንታይ ማለት እዩ ሕጂ? ኣብ ሲስተም ትኣቱ ኣለኻ ማለት እዩ። ብሓጺሩ ሲ ሲስተም ምእታው ማለት ፕሮፋይል ናይ ካናዳውያን ዝደልይዎ ስታንዳርድ ብቑዕ ሰብ ትኸውን ኣለኻ ማለት እዩ። ሕጂ ስራሕ ኣፕላይ ምስ ገበርካ የወዳድሩ እዮም። ዜን ዜን ሰርቲፊኬት ኣለዋኒ፣ ኣፍልጦ ናይ ፎርክሊፍት፣ ናይ ፓሌት ጃክ፣ ፉድ ሴፍቲ ኣለኒ፣ ገለ መለ ትብል ተኾንካ ሕጂ ቮለንቲየር ከዓ ኣገልጊለ ነይረ እየ። ስለዚ ኤክስፒሪየንስ ናይ ካናዳ ወርክ ኣለኒ። ሕጂ ንስኻ እንታይ ኮንካ ኣለኻ? ኣብ ሲስተም ኣቲኻ ኣለኻ። ሙሉእ ሙሉእ ዋላ ሲስተም ኣይትእቶ፣ ግን እታ ኣፍ ደገ ሓሊፍካያስ ጅዋ ኣቲኻ ኣለኻ። ካብ ቁሪ ትድሕን ማለት እዩ። እዚ ተኣቲት ሲስተም ማለት እዩ። ሕጅስ እዚ ሲስተም ሲስተም ክብሉኻ ከሎ ኣይትጽላኣያ፣ ሲስተም ኣላ። ድሓር ቀስ ብቐስ ሕጂ፣ ኣብዚ ዓዲ ምጽእ ምስ በልካ ብፍላይ ብስፖንሰር ብሪፊውጂ ተደይ ኮይኑ ሰበይትኻ ሕጂ ተመርዓ ተምጽያትካ ኣብ ውሽጢ 3 ወርሒ፣ ድሕሪ 3 ወርሒ እዮም MSP ዝቡኻ፣ ሜዲካል ሰርቪስ ፕላን። ሕጂ ኣብ ውሽጢ እዛ 3 ወርሒ፣ 3 ወርሒ ቅድሚ ምምላኣ እንተ ደኣ ሓሚምካ ኣይበሎ ሆስፒታል ኬርካ 10 ደቂቕ፣ 10 ደቂቕ ዝብለካ ዘሎ ዶክተር ርኢካ ገለመለ ቸክ ኣፕ ጌርካ ገለመለ 5,000 ዶላር ሕሳብ መጸካ ቢል ክቡር እዩ። ሕጂ ሲስተም ዘይኣተወ ሰብ ልምጠጥ ማለት እዩ። ሕጂ እዚኣ ክትድሕን ተደሊኻ እንታይ ትገብር? ውሽጢ 3 ወርሒ ኢንሹራንስ ኣቱ። ምክንያቱ ይትኽእሎን ኢኻ፣ ገለ ከጋጥመካ ክእል እዩ። ሰብ ኣይገብሮን እዩ ማለት እዩ። ዳሓር ድሕሪ 3 ወርሒ ግን ናይ MSP ሲስተም ምስ ኣተኻ፣ ሆስፒታል ኬድካ ብነፃ፣ ላ መድሃኒትካ ብነፃ ማለት እዩ። እዚታት እዩ ሲስተም ብዙሕ ኣሎ። ሕጂ PR እውን ቀስ ኢሉ እዩ ድመፀካ። PR ተደይ ተዋሂብካ፣ ሲስተም ኣይኣተኻን ማለት እዩ። ናይ ካናዳዊ ምስ ኮንካ ዝተኣሽሙተ ወይ PR ምስ ኮንካ ድሓር ናይ ቻይልድ ቤነፊት ዝበሃል ኣሎ፣ ገለ ኣሎ፣ ገለ ኣሎ። ሕጂ እዚ ኩሉ ተደሚሩ ኣብ ውሽጢ ሲስተም ጥዑይ ጌርካ ስጋብ ትስግሰግ ግዜ ይወስደልካ እዩ። ዛትስ ዋይ ጸላዕላዕ ዝብላኻ ተን 3 ዓመት ዋላ እውን ክዝውር ኣይፈቕዱልካን እዮም። ድሕሪ ሓድሽ ኒውካመር ኮንካ መጀመርያ ኤልቦኻ ዓመት ሙሉእ ጥቑቕ ኣቡሉኻ ኣብ ጎንኻ፣ ላይሰንስ ፉል ዘለዎ ሰብ ተዘየለ ክዝውር ኣይትኽእልን ኢኻ ሓደ ዓመት ሙሉእ። እዚ ሲስተም ዘይምእታው ምልክት እዩ። ድሕሪ ዓመት ከዓ እታ L ከዓ ናብ N ትወሃብ። ናይ BC እየ ዝነግረካ ዘለኹ፣ ቶሮንቶ ካልእ ክኸውን ይኽእል እዩ። ድሕሪ 2 ዓመት ሙሉእ ከዓ ሰብ ክትፅዕን ኣይትኽእልን ኢኻ፣ ብጀካ ሰበይትኻ ወይ ገለ ተደይ ኮይና። እዚ ነቶም ፋየር ኤጅ 18 ገለ ላይሰንስ ኣውፂኦም ጀሚዖም ክሽርቡ ገለ ከይከዱ ገለ ዝተገብረ ሕጊ ይመስለኒ። ከምኡ ክብሉ ሰሚዐ ነይረ። ሓደ ሰብ ጥራሕ ኢኻ ትፅዕን ን2 ዓመት ሙሉእ። ደሓር እዮም ዝፈቕዱልካ፣ ፉል ድራይቨር ምስ ኮንካ ድላይካ ሰብ ትፅዕን ማለት እዩ። እዚ ንባዕሉ ሲስተም እዩ ማለት እዩ። ዴቭ ዓርከይ፣ ሕጂ ሲስተም ሲስተም ተብዝሑ ኣብዚሕኹሞ ኢልካ ገስጾም። ከምኡ ዝበሃል የለን ግን ኣይትበል ማለት እዩ። ሲስተም ኣሎ ሓቢቢ፣ ተረዲእካ ኸውን ተስፋ ገብር። ምዕንቃፍን ሲስተምን እንታይ ኣራኺብዎ? ማይ ጸሚኤ ክሰቲ ለካስ ኣብ ሲስተም ስለ ዘይኣተኻ ኢኻ። ሓዲሳትኩም ድያ እታ ቃል እንታይ እዩ ኣነ ይርዳእኒ። ብፍላይ እቶም ሓደሽቲ ትመፁ ብኸምዛ ቃል እዚኣ እዛ ሲስተም ዶ ገለ ትበሃል ላሕ ከብልኹም እዮም። ሳክት ማንም እዩ በቃ ዝጥቀመላ። ኣብቲ ሲስተም ኣቲኻ ዶ ገለ ንባዕሉ ይኣተወ ናብ ሲስተም፣ ካብ ሲስተም ወፂኡ ሓንጎሉ ጥዑይ ኣይኮነን እቲ ሰብ ትረኽቦ ዋላ ንባዕሉ። ሓደ ኣብኡ ከለኹ ደሓን እንዳሓለፍኩ ናትካ ደሓን፣ ናትካስ ደሓን፣ ናትካ ሰሚዐልካ ኣለኹ። ናይ ስራሕካ ኣይኮነን፣ ናይ ሲስተም ዓዲ እዩ ገለ፣ እዝን እዝን እቲ ሲስተም ብሜላ ከምዚ ከምዚ ብዙሕ ካብቲ ደኽሙ ከምዚ ዝግበር ገለ ኢልካ እዩ ዝዝረብ። ኢልካ ዘየለ ክብሉ ሰሚዕና ገለ ኢልኩም ሲስተም ሲስተም ኣይትበሉ። ሓደ ሲ እንታይ ኣብኡ ከለኹ ቅፅለልኩም ከይረሳዕኩዋ እዚኣ። 3 ወርሒ ዝኸውንስ ይረኽበኒ ይምዕደኒ ገለ። በቃ ኣብ ዝተራኸብናላስ ሓንሳብ ሓንሳብ በቃ ዳርጋ ተሓቢአ ከማን ክሓልፍ ከይረኽበኒስ ዝፈርሓሉ እዋናት ነይሩ። ስምዓኒ እታ ቆልዓ ኣብ ሲስተም ክሳብ ትኣቱ ጥንቃቐታት የድሊ። ናይዛ ዓዲ ኣዋልድ ከይትትንክፍ ገለ ብዙሕ ነገራት ምሽ ኣሎ። ጽቡቕ ጽቡቕ ነገር እንዲ ተደጋጊምኒ እምበር ክልተ ገለ መዓልቲ ተዛሪብካ ሰብ እኽልቲ ነይራ እያ፣ ጽብቕቲ ምኽሪ እያ። ኣና ኢሰይ ኣይኮንኩን ነታ ምኽሪ። ሽዑ ይረኽበኒ፣ ቀሪብካ ኢኻ ኣብ ሲስተም ክትኣቱ ገለ ብለኒ። እንታይ እያ እዛ ሲስተም? ድሓር ጸኒሑ ገለ ዝኾነ በቃ ምስ ኢተይላ ገለ መለስ እቶም ዝተቐበሉኒ ፋሚሊ መስያ ገለ ኢሎም ዘይደወሉለይስ ስምዓኒ እንዶ እታ ቆልዓ ተምስለኻ ኣብ ሲስተም ከይኣተኻ ገለ መለ ብለኒ ነይሩ። በዚሓትኒ በቃ ብጣዕሚ ተደጋጊማትኒ ገለ። ሽዑ ሰሙን ገለ ዝኸውን ተጣፊእና ረኺበዮ ድሕሪ ክንደይ 3 ወርሒ ዝኸውን እዩ እግሪ እግረይ እንዳመፀ ብሲስተም ላሕ ኣቢልኒ። ድሓር ብዛዕባ ጸቒጡ ዝዛረበኒ ዝነበረ ኸዓ ብዛዕባ ኣዋልድ ገለ እዩ። ጓል ወረቐትካ ክተባላሽወልካ ስለ እትኽእል ከይትቐርበን ከይትትንክፈን ገለታት እዩ ዝብለኒ ነይሩ። ሽዑስ ረኺብኒ፣ ብዝኾነ ተራኺብና። ተራኺብና ኣብ ሲስተም ገለ ብዛዕባ ሲስተም ዝምልከት ወላ ሓንቲ ዘይተዛረበኒ። ኣነ ኸዓስ ሰብ ዘልመደካ ክኸልአካ ከሎ ከም ገለ እንድዩ ዝብለካ። እንታይ ዘጋጠመ ነገር ኣሎ ድዩ ገለ ኢለ ማለት ሲ ክፈልጥ ደልየ። ገለ ነገር ተዘየጋጥሞስ ሲስተም ገለስ ረሲዕዎ ድዩ ዋላስ እንታይ ኮይኑ ሓቲተዮ። ዴቭ ዓርከይ እታ ሰበይተይ እኮ ሰጒጓትኒ ገለታት ኣይብለኒ። ውይ በስመ ኣብ ወመንፈስ ቅዱስ። ሕጂ ኣነ ኸዓ ክፈልጥ ደልየ ማለት ሲ ሃንደበት ድዩ ዋላስ እንታይ፣ ሃንደበት ድያ ሰጒጓትካ ዋላስ ምፍሕፋሕ ዝነበረ እዩ ገለታት ኢለዮ። ዓመትና ገለ ጌርና ምፍሕፋሕ ካብ ንጅምር ዳ ኣብቲ ገዛ ቅሳነት የለ ገለገለ የለ ገለ ኢልኒ። ሕጂ ለካ ናቱ ጭንቀት እዩ ዘራግፈለይ ነይሩ ናባይ መመፂ ሲስተም ገለ ዝብለኒ። ሲስተም ናይ ገዝኡ ከየዕረ ሲስተም ንባዕሉ ተሓዋዊሳቶስ ንዓይ ብሲስተም መዓንጣ የውፅእኒ። ቁም ነገር እዩ ዘሎ። ኣብ በይነይ ድዩ ወይስ ኣብ ኩላህና እዩ? ናይ ጃምዓ ኣዕሩኽትና ካብ ቦሌ ኣራብሳ፣ ካብ ኮንዶሚንየም፣ ካብታ 13 ደርቢ ወዲቓ ዘይተሰብረት ሞባይሉ፣ ሕጂ ኣነ እግረይ ምስ ወጻኹስ ካብ ታክሲ ወዲቓ እንዳተሰይራትኒ እዮ በዓርከይ። ኣብ በይነይ ድዩ ወይስ ኣብ ኩላህና እዩ? ናይ ኩለን መሓዙትኩም እዘን ሰብ ሓዳር ቆልዑ ዘለወን ድውል ኣቢለንዋ፣ "ኣቲ ጠፊእኺ፣ እንታይ ደኣ ከመይ ቀኒኺ?" "ዋይ ኣቲ ወደይ እንድዩ ኣብ ማይ እትይዋ ሞባይለይ።" ኣብ በይነይ ድዩ ወይስ ኣብ ኩላህና እዩ? ኣስመራ ይደውሉልካ 10 ግዜ ደዊሎም፣ ደዊሎም፣ ሚስኮል፣ ሚስኮል፣ ሚስኮል። ባታ ስድራ ቤት ደኣ ደሓን ድዮም ኢልካ ተሻቒልካ። ድውል ምስ ኣበልካሎምስ፣ "ወዲ ሓቦኻ እቲ ጎረቤት በቲ ሕልፍ ኢልካ ዘሎ ንሳዋ ክኸይድ ኣሎ። ቀዳማይ እንዲኻ ወፂዋ፣ ታብለት ከዓ ተድልዮ ኣላ ተባሂሎም ከዓ ታብለት ሞባይል ስለ ዝብሉ። ኣብ በይነይ ድዩ ወይስ ኣብ ኩላህና እዩ? ኣብ ኢንስታግራም ብፌስቡክ ትላለያ እሞ ምሉዕ ትመስል ዕምባባ ሽኮሪና ቆልዓ ትረክብ እሞ ከመይ ኣለኻ ከመይ ቀኒኺ ኢልካ ገለ ቤላ ምስኣ ተጀናጂንካ ወርሕኻ ከይመላእኻ ቅንይ ኢላ፣ "ውይ መዓረይ፣ ስክሪና እንድያ ፈሲሳትኒ" ክትብለካ ከላ፣ ኣብ በይነይ ድዩ ወይስ ኣብ ኩላህና እዩ? እዛ ሽጣራ እዚኣ እኮ ደሓን ግጥማ እንድየ፣ ግን ኣባይስ በዚሓ ተደጋጊማ እሞ፣ ኣብ ኩሎም ዶ ክኸውን ክብል ደልየ። ሕቶ እዩ፣ ማለት ሕቶ እዩ፣ ሕቶ እዩ። ኣነ ሓትት እየ ዘለኹ። ስለዚ ኣብ በይንኻ ኣይኮነን ኣብ ኩላህና እዩ በሉ። ኣይደኩም ኣብ በይንኻ ኣይኮነን ኣብ ኩላህና ኢልኩም ጸሓፉለይ። ኣባኹም ድሕር ተሃልያ ማለት እዩ። ኣባይ ግን በዚሓትኒ ኣላ። ተጥዕሙ። ሓድሽ ኣታዊ ኢኻ ደሓን። ሓድሽ ኣታዊ ኢኻ። ከምኡ እንዲ ከምዚ ኣብ ኮሌጃት ወይ ገለ ቀዳማይ ዓመት እዞም ፍሬሽ ገለ ኣራግጽ እንዲዮም ዝውድኡኻ። ከምኡ ጋሻ ተኾይንካ ናብ ደገ፣ ኣብ ቀዳማይ ዓለም ጋሻ ተኾይንካ፣ በቶም ኣብ ኣፍሪቃ ዘለዉ ኢኻ ትዋራዘ። ብዙሕ መገዲ ተንውሕ፣ ጽግዕ ኢልካ ኮፍ ኢልካ ኣዕሪፍካ ገዛኻ ትብላሕ። እንደ ወርሒ ኢኻ ጌርካ ብሩኽ ዘርኢ። ኤሪቲዩብ ኣብዛ ቻነል ዝቐርቡ መደባት እዋናዊ ዛዕባን ዜናታትን፣ ታሪኽ፣ ኣገረምቲ ሓቅታትን ካልኦትን፣ ሓሳባት ንግድን ከምኡ እውን ኣዘናጋዕቲ መደባት ዝቐርቡላ መደብ ስለ ዝኾነት፣ ሳብስክራይብ ጌርኩም መደባትና ክትከታተሉ ንዕድመኩም።